ሰዓት 9 ኣኺሉ ካብ ስቱድዮ ኣገልግሎት ቴሌቪዥን ኤርትራ ዜና ውሽጢ ሃገርን ወጻእን ሒዝና ቀሪብና ኣሎና። ዝኸበርኩም ተዓዘብትና ከመይ ተምስዩ? ኣቕራቢ ዜና ሳምሶን ሃይለ ምክትታልኩም ብምዕዳም ብቐንዲ ነጥብታቱ እፍልም። ኤርትራን ስዑድያን ኣብ ሪያድ ፈላሚ ኣኼባ ሓበራዊ ሚኒስትራዊ ቤት ምኽሪ ኣካይደን። ሎሚ ኣብ ዞባታት ደቡብ፣ ዓንሰባን ማእከልን ብዝተገብረ ምርመራታት 115 ዜጋታት ብኮሮና ቫይረስ ምልካፎም ተረጋጊጹ። ሚኒስትሪ ሕርሻ ኩነታት ኣንበጣ ምድረ በዳ ኣሰካፊ እናኾነ ምምጽኡ ኣፍሊጡ። ኣሜሪካን ሩስያን ብዝሒ ኣዕነውቲ ኣጽዋር ንምድራት ዝኸተማሉ ውዕል ክናዋሕ ኣብ ዘኽእል ጉዳይ ክዘራረባ ጀሚረን። እስራኤል ኣንጻር ዒላማታት ኢራን እተካይዶ ወተሃደራዊ ስጉምትታት ከም ዘይተቋርጾ ኣፍሊጣ። ኣብ ዝሓለፈ 25 ዓመታት ብሰንኪ ክሊማዊ ዋዒ ብገምጋም ኣስታት 30 ትሪልዮን ቶን በረድ መኺኹ ተባሂሉ። ኤርትራን ንግስነት ስዑድ ዓረብን ናይ ፈለማ ኣኼባ ሓበራዊ ሚኒስተራዊ ቤት ምኽሪ ትማሊ 26 ጥሪ ኣብ ከተማ ሪያድ ኣካይደን። እቲ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ስዑዳዊ መዘኑ ልኡል ፈይሰል ቢን ፋርሓን ኣል ስዑድን ዝተመርሐ ኣኼባ ሓበራዊ ኣገዳስነት ኣብ ዘለዎም ስትራቴጂያውያን ጉዳያትን ዛዕባታትን ዘተኮረ ነይሩ። ኣብ መወዳእታ ናይቲ ኣኼባ ክልቲኦም ሚኒስተራት ጉዳያት ወጻኢ ብዝኸተምሉ መዘክር ኤርትራን ስዑድያን ናብ ፖለቲካዊ፣ ቁጠባውን ድሕነታውን መዳያት ምትሕግጋዘን ከም ዘዕዝዛ ኣረጋጊጾም። ኣብቲ ኣኼባ ብወገን ኤርትራ ኣማኻሪ ፕረዚደንት ኣቶ የማነ ገብረኣብ ተሳቲፉ ነይሩ። ሓበሬታ ካብ ሚኒስትሪ ጥዕና። ሎሚ 27 ጥሪ ኣብ መወሸቢ ማእከላትን ክፍልታት ተመላለስቲ ሕሙማትን ዞባታት ደቡብ፣ ዓንሰባን ማእከልን ብዝተገብረ ናይ ላቦራቶሪ ምርመራታት 115 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 110 ኣብ መወሸቢ ማእከላት ዞባ ደቡብ ማለት 55 ኣብ ሰንዓፈ፣ 17 ኣብ ዓዲ ዃላ፣ 11 ኣብ ማይ ድማ፣ 11 ኣብ መንደፈራ፣ ትሽዓተ ኣብ ድባርዋ፣ ክልተ ኣብ ዓዲ ቀይሕ፣ ክልተ ኣብ ዓረዛ፣ ክልተ ኣብ ጸሮና፣ ሓደ ኣብ ሞልቂ፣ ኣርባዕተ ኣብ መወሸቢ ማእከላት ከረን ዞባ ዓንሰባ፣ ከምኡውን ሓደ ኣብ ክፍልታት ተመላለስቲ ሕሙማት ኣስመራ ዞባ ማእከል ብዝተገብረ መርመራታት እዮም መልከፍቶም ተረጋጊጹ። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ዓንሰባ ዘድሊ ክንክን ክግበረሎም ዝጸንሑ 19 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 2085 በጺሑ ኣሎ። 1549 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 529 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 27 ጥሪ 2021። ሚኒስትሪ ሕርሻ ኩነታት ኣንበጣ ምድረ በዳ ኣሰካፊ እናኾነ ምምጽኡ ብምትሕስሳብ፣ ከምቲ ኣብ ዝሓለፈ ዓመት ንዝተኸስተ ተደጋጋሚ ወራራት ኣንበጣ ብሓባር ብምምካት ዝተረኽበ ዓወት፣ ኣብዚ እዋን እዚ እውን ትኩርነትናን ተወፋይነትናን ብምዕዛዝ ድልውነትና ዳግማይ ክነረጋግጽ ጸዊዑ። ምሉእ ትሕዝቶ መልእኽቲ ናይቲ ሚኒስትሪ ብመልክዕ ዜናዊ ጸብጻብ ተዳልዩ ኣሎ። ዳናይት ገብረሂወት ክተቕርቦ እያ። ሚኒስትሪ ሕርሻ ኩነታት ኣንበጣ ምድረ በዳ ኣብ ምብራቕ ኣፍሪቃ ብሓፈሻ፣ ኣብ ዞባ ቀርኒ ኣፍሪቃ ድማ ብፍላይ ኣሰካፊ እናኾነ ይኸይድ ከም ዘሎ ኣፍሊጡ። እቲ ሚኒስትሪ ናብ ኤሪና ኣብ ዝለኣኾ ሓበሬታ፣ ከም ውጽኢት ናይቲ ኣብ ዞባና ዝቕጽል ዘሎ ለበዳ ኣንበጣ፣ ኣብ ዝሓለፈ ቀረባ መዓልታት ካብ ጎረቤት ሃገር ኢትዮጵያ ዝሳገመ ዕስለታት ኣንበጣ፣ ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባ ማእከል ደንካልያ፣ ከባቢታት ዕዲ፣ ኣፋምቦ፣ ራ፣ ነብሮን ካልኦት ከባቢታትን ከም እተራእየ፣ ብህዝብን ሰራዊትን ድማ ዕዉት ናይ ምቁጽጻር ስራሕ ይካየደሉ ከም ዘሎ ገሊጹ። ብተወሳኺ፣ ካብ ሰሜን ኢትዮጵያ ዝሳገመ ዕስለታት ኣንበጣ እውን ኣብ ዞባ ደቡብ ኣብ ውሱን ከባቢታት ንኡስ ዞባታት ማይ ዓይኒ፣ ጾሮናን ሰገነይትን፣ ከምኡውን ኣብ ዞባ ሰሜናዊ ቀይሕ ባሕሪ ኣብ ገለ ከባቢታት ንኡስ ዞባ ጊንዳዕ ተቐላቒሉ ከም ዘሎ ካብተን ዞባታት ዝበጽሓና ሓበሬታ ይንጽር። ብመሰረት ወግዓዊ ሓበሬታ ዓለማዊ ውድብ መግብን ሕርሻን፣ እዚ ወራራት ዕስለታት ኣንበጣ ብዝተዓጻጸፈ ክውስኽ ከም ዝኽእል ይግመት። ብዘይካዚ፣ ኣብ ገማግም ቀይሕ ባሕሪ ካብ ፈሮ ክሳብ ቅሩራ ኣብ ዝርከብ ሰፊሕ ከባቢታት ዝተጸፍየ ኩብኩብታ ንምጥፋእ፣ ኣድማዒ ጸረ ባልዕ መድሃኒት ናይ ምንጻግ ንጥፈታት ይካየድ ከም ዘሎ እቲ ዝበጽሓና ሓበሬታ ኣነጺሩ። ሚኒስትሪ ሕርሻ ኣብ መወዳእታ ኩለን ዝምልከተን ኣካላት መንግስቲ ብፍላይ ድማ እዝታት ሓይልታት ምክልኻል፣ ምምሕዳር ዞባታት፣ ክኢላታት ሕርሻ ከምኡውን ሓረስቶት ከምቲ ኣብ ዝሓለፈ ዓመት ንዝተኸስተ ተደጋጋሚ ወራራት ኣንበጣ ብሓባር ብምምካት ዝተረኽበ ዓወት ኣብዚ እዋን እዚ እውን ትኩርነትናን ተወፋይነትናን ብምዕዛዝ ድልውነትና ዳግማይ ከነረጋግጽ ጸዊዑ። እዚ ከምዚ ኢሉ እንከሎ፣ ዝሓለፈ ዓመት ኣብ ዞባ ሰሜናዊ ቀይሕ ባሕሪ ዝተራእየ ኣንበጣ ምድረ በዳ ዝጸፈዮም ኩብኩብታ ንምጥፋእ ኣድማዒ ስራሕ ይሰላሰል ኣሎ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ዮናስ ኣብርሃም። ኣብ ዞባ ሰሜናዊ ቀይሕ ባሕሪ ዝሓለፈ ዓመት ዝተራእየ ኣንበጣ ምድረ በዳ ዝጸፈዮም ኩብኩብታ ንምግታእ ኣድማዒ ስራሕ ይዕመም ከም ዘሎ ጨንፈር ሚኒስትሪ ሕርሻ ኣፍሊጡ። እቶም ኩብኩብታ ምስ ወቕቲ ክራማት ባሕሪ ይፈልቁ ምህላዎም ኣብ ንኡስ ዞባ ቅሮራ ተገይሩ ብዝጸንሐ እኹል ናይ ዓቕሚ ሰብ፣ ንዋትን መድሃኒትን ምድላዋት ድማ ጉድኣት ከየውረዱ ኣብ ሓጺር እዋን ኣብ ትሕቲ ምቁጽጻር ከም ዝኣተዉ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ መንእሰይ ኣድም ሳልሕ ገሊጹ። ኣብ መላእ እቲ ንኡስ ዞባ ብስፍሓቱ፣ ብዝሑን ጻዕቁን ልዕሊ ንቡር ዝኾነ ተርእዮ ኩብኩብታ ተኸሲቱ ምቕናዩ ጠቒሱ ድማ፣ ብሓያልን ውሁድን ጻዕሪ ሞያውያን ሕርሻን ሓረስቶትን ኣብ ሕርሻ ኮነ መጋሃጭያ ጉድኣት ከየውረደ ንምቁጽጻሩ ከም ዝተኻእለ፣ እቲ ኣንበጣ ዝፋረየሉ ቦታታት እውን ብመጽናዕቲ ተነጺሩ ብምህላዉ ጽዑቕ ናይ ምክትታል ንጥፈታት ይካየድ ከም ዘሎ ሓቢሩ። ኣቐዲሙ ብዝተኻየደ ኣስተምህሮታት፣ ህዝቢ ኣብ ምክልኻል ኣንበጣ ዝኣክል ንቕሓት ኣጥርዩ ምህላዉ፣ ተረኺቡ ዘሎ ዓወት ድማ ናቱ ውጽኢት ምዃኑ ዝገለጸ መንእሰይ ኣድም፣ እቲ መድሃኒት ናይ ምንጻግ መስርሕ ብሽዱሽተ መካይን ዝተደገፈ ምንባሩ ኣብሪሁ። ኣብ ዞባ ሰሜናዊ ቀይሕ ባሕሪ ኣወሃዲ መደባት መኸተ ኣንበጣ ኣቶ ተስፊት ገብረእግዚኣብሄር ኣብ ዝሃቦ ሓበሬታ፣ ኣብ ንኡስ ዞባ ቅሮራ ዝፈለቑ ኩብኩብታ ብብዝሖምን ዝሸፈንዎ ስፍሓት መሬትን ናይ ፈለማ ተመክሮ እኳ እንተኾነ፣ ተገይሩ ብዝጸንሐ ምድላዋትን ብዝተሰላሰለ ኣድማዒ ስራሕን ኣብዚ እዋን ናይ ምቕራም ንጥፈታት ይካየድ ከም ዘሎ ሓቢሩ። ሚኒስትሪ ሕርሻ ኣብቲ ዞባ ንዝረአ ኣንበጣ ንምክትታል ኣብ ንኡስ ዞባታት ገልዓሎ፣ ሽዕብ፣ ኣፍዓበትን ቅሮራን ነቑጣታት ብምቋም ናይ ኮለላ ንጥፈታት ከም ዘካይድ ይፍለጥ። ኣብ ንኡስ ዞባ ደቀምሓረ ምምሕዳር ከባቢ ጉራዕ ነበርቲ ሓሊቦ ብሰንኪ ክራማት ተበላሽዩ ንኣገልግሎት መጓዓዝያ ኣጸጋሚ ኮይኑ ዝጸንሐ መስመር ብወፈራ ይጽግኑ ኣለዉ። እቲ 5 ኪሎ ሜተር ዝንውሓቱ ናይ ሓመድ ጽርግያ ሕሙማትን ሓራሳትን ናብ ትካላት ጥዕና ንምውሳድ ኮነ ምህርቲ ሕርሻ ንምጉዕዓዝ ኣገዳስነቱ ዕዙዝ ስለ ዝኾነ እቲ ወፈራታት ከም እተወደበ ኣነባባሪ ሓሊቦ ኣቶ ብላታ ተስፋማርያም ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ እቲ ተበግሶ ህዝብን ዝጽገን ዘሎ መስመር ኣድማዕነት ንኽህልዎ ምምሕዳር ንኡስ ዞባ ናይ ማሽነሪ ሓገዝ ክገብረሎም ሓቲቶም። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣሜሪካን ሩስያን ብዝሒ ዝዋፈር ኣዕነውቲ ኣጽዋር ንምድራት ኣብ 2010 ዝኸተማሉ ውዕል ክናዋሕ ኣብ ዘኽእል ጉዳይ ክዘራረባ ከም ዝጀመራ ተቓሊሖም። ፕረዚደንታት ጆ ባይደንን ቭላዲሚር ፑቲንን ትማሊ 26 ጥሪ ብዛዕባ እቲ ጉዳይ ብቴሌፎን ከም እተዘራረቡ ተገሊጹ። ምምሕዳር ፕረዚደንት ባይደን እቲ ውዕል ንዝመጽእ 5 ዓመታት ጸኒዑ ክቕጽል ከም ዝደሊ ብ22 ጥሪ ምሕባሩ ይዝከር። ሩስያ ብወገና ምንዋሕ እቲ ውዕል ንረብሓታት ክልቲኤን ኣገዳሲ ምዃኑ እያ ክትገልጽ ጸኒሓ። እቲ ኣብ መጀመርያ ናይ ወርሒ ለካቲት 2021 ዘብቅዕ ውዕል ነፍሲ ወከፈን እንተበዝሐ 1550 ኒውክሌሳዊ ኣጽዋርን ስግረ ኣህጉራዊ ባለስቲካዊ ሚሳይልን ከዋፍራ ዝድርት ምዃኑ ጸብጻባት የረድኡ። ምንዋሕ ናይዚ ውዕል ዲፕሎማስያዊ ዝምድና ክልቲኤን ሃገራት ኣብ ምምሕያሹን እወታዊ ተራ ከም ዝህልዎ ተንተንቲ ፖለቲካ ይጠቕሱ። ምምሕዳር ፕረዚደንት ትራምፕ ኣብቲ ስምምዕ ካልኦት ወነንቲ ኒውክሌሳዊ ኣጽዋር ዝኾና ሃገራት ብሓፈሻ፣ ቻይና ድማ ብፍላይ ክትጽንበሮ እንተዘይኮይኑ ግና ንኣሜሪካ ዘርብሕ ከም ዘይኮነ እዩ ክገልጽ ጸኒሑ። ኣብ ወተሃደራዊ መዳይ ቅልጡፍ ዕብየት ዘርእያ ዘለዋ ሩስያን ቻይናን ቀንዲ ጸጥታዊ ስግኣት ምዃነን እያ ኣሜሪካ እትገልጽ። መንግስቲ እስራኤል ኣንጻር ዒላማታት ኢራን እተካይዶ ወተሃደራዊ ስጉምትታት ከም ዘይተቋርጾ ኣፍሊጡ። እዚ ዝተሓበረ ምምሕዳር ፕረዚደንት ጆ ባይደን ነቲ ቅድሚ 5 ዓመታት ዝተበጽሐ ኒውክሌሳዊ ስምምዕ ኢራን ዳግማይ ክጽንበሮ ምዃኑ ድሕሪ ምግላጹ እዩ። ኣሜሪካ ኣብቲ ስምምዕ ምምላሳ ግጉይ ስጉምቲ ምዃኑ ዝሓበረ ሓለቓ ስታፍ ሰራዊት እስራኤል፣ ኢራን ጸጥታዊ ስግኣት ካብ ምዃን ስለ ዘይተቋርጽ፣ ሃገሩ ወተሃደራዊ ስጉምቲ ካብ ምውሳድ ከም ዘይትቑጠብ ኣነጺሩ። ኢራን ዋላ እውን በቲ ኣብ 2015 ዝተበጽሐ ስምምዕ ክትቅየድ እንተኽኢላ፣ ኣቐዲማ ዘፍረየቶ ኣጽዋር ጸጥታዊ ሓደገኛነቱ ቀሊል ከም ዘይከውን እቲ ላዕለዋይ ወተሃደራዊ በዓል መዚ እስራኤል ገሊጹ። በዚ ድማ እስራኤል ካብ ኢራን ክመጽእ ንዝኽእል ጸጥታዊ ስግኣት ንምምካት ወትሩ ኣብ ተጠንቀቕ ክትጸንሕ ምዃና ሓቢሩ። ኣብ 2015 ኣብ መንጎ ኢራንን ሓያላን ሃገራት ዓለምናን ዝተበጽሐ ስምምዕ፣ ኢራን ኒውክሌሳዊ መደባታ ከተጉድል፣ ኣምሳይኡ ድማ ኣብ ልዕሊኣ ዝጸደቐ እገዳ ክለዓል ዝብል ትሕዝቶ ይርከቦ። ይኹን እምበር፣ እቲ ስምምዕ ንኣሜሪካ ከም ዘየርብሕ ዝገለጸ ምምሕዳር ፕረዚደንት ዶናልድ ትራምፕ፣ ኣብ መፋርቕ 2018 ካብቲ ስምምዕ ከም ዝሰሓበን ኣብ ልዕሊኣ ተደጋጋሚ እገዳ ከም ዘጽደቐን ጸብጻባት ይጠቕሱ። ኣብ ዝሓለፈ 25 ዓመታት ብሰንኪ ክሊማዊ ዋዒ ብገምጋም ኣስታት 30 ትሪልዮን ቶን በረድ ከም ዝመኸኸ ጸብጻባት ስነ ኣከባቢ ሓቢሮም። ብሰንኪ እቲ ተርእዮ ኣብ ገማግም ማያዊ ኣካላት ዝተደኮና ከተማታት ኣብ ዝመጽእ 30 ዓመታት ናይ ምውሓጥ ሓደጋ ከጋጥመን ከም ዝኽእል ኣብቲ ጸብጻብ ተኣሚቱ ኣሎ። ቀንዲ መስሕብ ቱሪዝም ዝኾና ከተማታት ጃካርታ፣ ሞምቦይ፣ ባንኮክን ሻንጋይን ብሰንኪ ልዑል መጠን ምከት በረድ ሓደጋ ምሽማም ከንጸላልወን ዝኽእል ቀዳሞት ከተማታት ምዃነን እዩ ዝግለጽ። ብመሰረት ጸብጻባት፣ በቲ ሓደገኛ ኣከባብያዊ ክስተት ኣብ ኤስያ ጥራይ ኣስታት 300 ሚልዮን ሰባት ብኣሉታ ክጽለዉ ተኽእሎ ከም ዘሎ ተገሊጹ። ኩምራታት በረድ ኣርክቲካን ኣንታርክቲካን ሕልፊ ካልእ ከባቢታት ይመኩ ምህላዎም እዩ ዝሕበር። መጠን ዋዒ ንምግታእ ቅልጡፍ ስጉምቲ ምስ ዘይውሰድ፣ መጠን ምከት በረድ ብዕጽፊ ክዛይድ፣ ከም ሳዕቤን ድማ ኩሉ መዳያዊ ክሳራታት ክውስኽ ከም ዝኽእል ይእመት። ቁጠባ ቻይና ኣብ 2021 ብልዕሊ 8 ሚእታዊት ክዓቢ ከም ዝኽእል ኣህጉራዊ ማዕከን ገንዘብ ትማሊ 26 ጥሪ ኣብ ዘውጽኦ ጸብጻብ ኣሚቱ። ቁጠባ ቻይና ዝሓለፈ ዓመት ብሰንኪ ኮሮና ቫይረስ ኣብ ዝሓለፈ 40 ዓመታት እቲ ዝተሓተ ዕብየት ከም ዘመዝገበ ዝሕብሩ ጸብጻባት፣ እታ ሃገር ነቲ ለበዳ ብተዛማዲ ተቖጻጺራቶ ብምህላዋ፣ እቲ መጠን ዕብየት ኣብዚ ዓመት እዚ ክውስኽ ከም ዝኽእል እዮም ዝእምቱ። ቁጠባ ቻይና ኣብ 2020 ብኣስታት 2 ሚእታዊት ጥራይ ከም ዝዓበየ ኣቐዲሙ ተሓቢሩ እዩ። ቻይና ኣብ ዝመጽእ ቀረባ ዓመታት ነታ ብቁጠባ ኣብ ቀዳማይ ደረጃ ተሰሪዓ ዘላ ኣሜሪካ ክትቅድማ ከም እትኽእል እዩ ዝእመት። ቁጠባ ኣሜሪካ ብሰንኪ ለበዳ ኮሮና ቫይረስ ብኸቢድ ከም እተሃስየ ዝሕብሩ ጸብጻባት፣ ኣብታ ሃገር ገና ብልዑል ናህሪ ይላባዕ ብምህላው፣ ቁጠባዊ ስምብራቱ ብቐሊል ዝፍወስ ከም ዘይመስል ይገልጹ። ሰራዊት መንግስቲ ማሊ ኣብታ ሃገር ዓስኪሩ ምስ ዝርከብ ሰራዊት ፈረንሳ ተሓባቢሩ ብዘካየዶ ስርሒት ልዕሊ 100 ዕጡቓት ሽበራውያን ከም እተቐትሉ ብ26 ጥሪ ኣፍሊጡ። በቲ ኣብ ዝተፈላለየ ሸነኻት እታ ሃገር ዝተኻየደ ስርሒት ልዕሊ 20 ካልኦት ከም እተማረኹ እውን ሰራዊት መንግስቲ ማሊ ሓቢሩ ኣሎ። ኣብ ምጅማር ናይዚ ዓመት ዕጡቓት ሽበራውያን ብዘካየድዎ ናይ ድብያ መጥቃዕትታት ብውሕዱ ሓሙሽተ ኣባላት ሰራዊት ፈረንሳ ድሕሪ ምቕታሎም፣ መንግስቲ ፈረንሳ ኣብ ማሊ ዘካይዶ ወተሃደራዊ ወፍሪ ከሐይሎ ምዃኑ ምግላጹ ዝፍለጥ እዩ። ዕጡቓት ሽበራውያን ዝገብርዎ ሕነ ናይ ምፍዳይ መጥቃዕትታት ከሐይልዎ ከም ዝኽእሉ ዝእምቱ ምስቲ ከባቢ ቅርበት ዘለዎም ተንተንቲ፣ ኣብ ልዕሊ ሰላማውያን ሰባት ተፈጢሩ ዘሎ ጸጥታዊ ስግኣት ከይዓርግ ከም ዘስግእ ገሊጾም። ኣብ ሰሜናዊ ሸነኽ ማሊ ድሕሪ ዝተለዓዓለ ምንቅስቓስ ዕጡቓትን ብሰንኩ ዝተፈጥረ ጸጥታዊ ሃጓፋትን፣ ኣብታ ሃገር ሓያሎ ጥሩፋት ጉጅለታትን ሽበራውያን ሓይልታትን ክጫጭሓ ባብ ከም ዘርሓወ ዝጠቕሱ ጸብጻባት፣ እቲ ግጭት ናብ ጎረባብቲ ሃገራት ጫድን ቡርኪና ፋሶን ገጹ ብምልሓም ነቲ ዞባ ኣብ ከቢድ ጸጥታዊ ቅልውላው ሸሚምዎ ከም ዝርከብ ይሕብሩ። ፈረንሳ ናብ ማሊ ልዕሊ 5000 ኣባላት ሰራዊት ኣዋፊራ እኳ እንተላ፣ ዛጊት ጸጥታ ንምውሓስ ዝተጻወተቶ ተራ ከም ዘየለ፣ ብኣንጻሩ እኳ ደኣ ኣብቲ ዞባ ንዘለዋ ረብሓታት ንምሕላው ጥራይ ትነጥፍ ከም ዘላ እዮም ምስቲ ዞባ ቅርበት ዘለዎም ተንተንቲ ዝወቕሱ። ናይዚ ንጹር ኣብነት ድማ ኣብ ማሊ ኣብ ዝሓለፈ ዓመት ዝተኻየደ ዕልዋ መንግስትን ብሰንኩ ዝተፈጥረ ፖለቲካዊ ነውጽን ምዃኑ እቶም ተንተንቲ ይሕብሩ። ሃገራት ዓለም ለበዳ ሓድሽ ጅር ኮቪድ-19 ኣብ ትሕቲ ቁጽጽር ንምእታውን ሕጽረት ቀረብ ክታበት ንምብዳህን ኣብ ዝቃለሳሉ ዘለዋ እዋን፣ ብደረጃ ዓለም ጠቕላላ በቲ ቫይረስ ከም እተለኽፉ ናይ ዝተረጋገጹ ሰባት ቁጽሪ ልዕሊ 100 ሚልዮን ከም ዝበጽሐ ማዕከናት ዜና ኣቃሊሐን። ቁጽሪ ዝሞቱ ድማ ልዕሊ 2.1 ሚልዮን በጺሑ ኣሎ። ለበዳ ኮቪድ-19 ካብ መጀመርታ ናይዚ ዓመት እዚ እናዛየደ ክመጽእ ምጽንሑ ዝጠቐሱ እቶም ጸብጻባት፣ ብደረጃ ዓለም ብገምጋም ኣብ ነፍሲ ወከፍ 7 ካልኢት ሓደ ሰብ ብኮሮና ቫይረስ ከም ዝልከፍ፣ መዓልታዊ ድማ ኣስታት 6608,000 መልከፍቲ ከም ዝምዝገብ ይሕብሩ። በቲ ለበዳ ብኮቪድ ብኣሉታ ተጸልየን ዝርከባ ኣሜሪካ፣ ህንዲ፣ ብራዚል፣ ሩስያን ብሪጣንያን ልዕሊ ፍርቂ ካብ ጠቕላላ ካብዚ ብደረጃ ዓለም ዘጋጠመ መልከፍቲ ዝተመዝገበለን ምዃነን ድማ ተገሊጹ። ኣብዚ ሎሚ እዋን ኣስታት 56 ሃገራት ጸረ ኮቪድ-19 ክታበት ይህባ ኣለዋ። እስራኤል ድማ ድሮ 30 ሚእታዊት ካብ ጠቕላላ ብዝሒ ህዝባ ክትከትብ ክኢላ ኣላ። ብቀዳማይ ሚኒስተር ኣንቶኒዮ ኮንተ ንዝምራሕ መንግስቲ ዘቖማ ፖለቲካውያን ሰልፍታት ኢጣልያ፣ ለበዳ ኮቪድ-19 ዘኸተሎ ቁጠባዊ ውድቀት ንምሕዋይ ክግበር ኣብ ዘለዎ ፊናንስያዊ ደገፍ ክረዳድኣ ብዘይምኽኣለን መንግስቲ ኢጣልያ ከም ዝፈረሰ ተቓሊሑ። በዚ ድማ ቀዳማይ ሚኒስተር ኮንተ ትማሊ 26 ጥሪ ብወለንትኡ ካብ ስልጣኑ ከም እተኣልየ ንፕረዚደንት ሰርጂዮ ማታሬሊ ብጽሑፍ ኣፍሊጡ። ቀዳማይ ሚኒስተር ኮንተ ካብ ታሕተዋይ ባይቶ ይኹን ላዕለዋይ ባይቶ ምሉእ ድምጺ ምትእምማን እኳ እንተረኸበ፣ ብለበዳ ኮሮና ቫይረስ ዝተሃስየ ቁጠባ ኢጣልያ ንምሕዋይ ተባሂሉ ኤውሮጳዊ ሕብረት ንዝመጠዎ 750 ቢልዮን ኤሮ ፊናንስያዊ ደገፍ ብኸመይ ኣብ ተግባር ከም ዝውዕል ቀዳማይ ሚኒስተር ኮንተ ንዘቕረቦ እማመ፣ ገለ ካብተን ነቲ ንሱ ዝመርሖ ልፍንታዊ መንግስቲ ዘቖማ ሰልፍታት ስለ ዝነጸግኦ እዩ እዚ ፖለቲካዊ ኩነታት ተፈጢሩ ዘሎ። በዚ ድማ እተን ሰልፍታት ካብቲ ድሕሪ ካልኣይ ኲናት ዓለም ዝተመስረተ መበል 66 መንግስቲ ኢጣልያ ኣብ ላዕለዋይ ባይቶ እታ ሃገር ዝነበሮ መናብር ብምስኣኑ ከብቅዕ ተገዲዱ ኣሎ። ፕረዚደንት ማታሬሊ ኣብዚ ሳልስቲ ምስ ፖለቲካውያን ሰልፍታት እታ ሃገር ክላዘብ ምዃኑ ዝገለጹ ጸብጻባት፣ ንቀዳማይ ሚኒስተር ኮንተ መንግስቲ ከቕውም ክሓቶ ከም ዝኽእል፣ እንተዘየለ ግን እታ ሃገር ናብ ምርጫ ከተምርሕ ምዃና እዩ ዝሕበር። ሓድሽ መንግስቲ ንምቋም ዘኽእል ልፍንቲ ምስ ዝምስረት ግን፣ ኢጣልያ ሓድሽ ቀዳማይ ሚኒስተር ከም ዝህልዋ እዩ ዝግለጽ ዘሎ። ኢጣልያ ኣብ ኣህጉር ኤውሮጳ እታ ብለበዳ ኮሮና ቫይረስ ብኸቢድ ዝተጸልወት ምዃና ዝሕብሩ ጸብጻባት፣ እዚ ልዕሊ 85,000 ኢጣልያውያን ቀዚፉ ዘሎ ሕማም፣ ድሕሪ ካልኣይ ኲናት ዓለም እቲ ዝኸፍአ ቁጠባዊ ውድቀት ኣስዒቡ ከም ዘሎ እዮም ዝገልጹ። ንሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ተዛዚሙ ኣሎ። ብሩኽ ምሸት።